ሰላማት ተምሃሮ፣ ደሓና ዶ ውዕልኩም? ሎማዓንቲ ኣብዚ ክፍሊ ሻብዓይ ናይ መጀመርያ ርእሲ ምዕራፍ 1 ኢና ንርኢ። እዚ ምዕራፍ 1 እዚ ኣብ ምንታይ እዩ ለጽንዕ? ኣብ ርትዓውያን ቁጽርታት፣ ኣብ ርትዓዊ ቁጽርታት የጽንዕ። ግን ላብ ርትዓዊ ቁጽርታት ቅድሚ ምእታይና ኣምር ርትዓዊ ቁጽርታት ልብል ክንርኢ ናይ ግድን ይኾን። እንታይ ማለት እዩ ኣምር? ኣምር ማለት ሓሳባት፣ ክልሰ ሓሳባት፣ ኣበሃህላታት ኣብ ርትዓዊ ቁጽርታት ልግነዩ ማለት እዩ። እቶም ሓሳባት ኢና ኸዚ ዲስከስ ክንገብር። እዞም ሓሳባት እዚኦም ዲስከስ ክንገብሮም ኢና። ኣብ ምንታይ ርእሲ ኮይንና ኢና ክንዛተ? ኣብ ኢንቲጀርን ርትዓዊ ልብል ንርኢ። ርትዓዊ ቁጽሪ ኮይኑ ኣርእስትና። ኢንቲጀራት ልምንታይ ኣድልዩና እዩ? ልምንታይ ኣድልዩና እዩ? ምድጋሙ ድግማ ኣብ እኩብ ኢንቲጀራት ልምንታይ ኣድልዩና እዩ? እዋ፣ ተስተውዕሉ ተኾንኩም ከዘኻኽረኩም፣ ኣብ ሓምሻይ ክፍሊ ብዛዕባ መቑጸሪ ቁጽሪ ልብል ርኢና ነርና። መቑጸሪ ቁጽሪ ካበይ ይጅምር ኢልና? መቑጸሪ ቁጽሪ ካብ ሓደ ይጅምር ኢልና። ንኣብነት ሓደ ተምሃራይ ተሲኡ ኣብ ክላሱ ዝኾነ መሓዙቱ እንተ ደኣ ክቖጽር ደልዩ፣ ካብ ዝጀመረ ይጀምር፣ ሓደ ኢሉ ይጅምር ኣሎ ማለት እዩ። ድሓር ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበለ ይቕጽል። እቶም ክላሳት፣ ኣብዞም ክላስ ዘለዉ ኣባላት ይቖጽሮም። ኣብዚ ግን ልቢ ክንብሎ እንኽእል፣ መቑጸሪ ቁጽሪ ካብ ሓደ ይጀምር ደኣ እምበር፣ ካብ ሓደ ይጀምር ደኣ እምበር መወዳእታ የብሉን። ስለዚ መቑጸሪ ቁጽሪ መበገሲ ኣለዎ፣ መወዳእታ የብሉይ፣ ጽንፈ ኣልቦ ይበሃል። ስለዚ ነዚ እንድሕር ኣስታዊስና ኮይና፣ ኣብ ኢንቴጀራት ንርኢ ተለና፣ ላብ ሻድሻይ ክፍሊ ንመጽእ ተለና፣ እኩብ ርኢና ነርና። እዚ እኩብ እዚ ሙሉእ ቁጽሪ ኢልናዮ። ሙሉእ ቁጽሪ ኢልናዮ ነርና። እዚ ሙሉእ ቁጽሪ እዚ ነዛ መቑጸሪ ቁጽሪ ሓዊሱ ሓደ፣ ክልተ፣ ሰለስተ፣ ነዚኣ ሓዊሱ እንታይ ወሲኹ ኣሎ ማለት እዩ? ባዶ ወሲኹ ኣሎ። ዜሮ ኢልና ብእንግሊሽ ንጽውዓ። ባዶ ወሲኹ ኣሎ። ስለዚ መቑጸሪ ቁጽሪ ማለት ኣብ መን ይርከብ? ኣብ ሙሉእ ቁጽሪ ይርከብ። እዞም ኣብዚ እኒኦ ብምሉኦም ናይ መቑጸሪ ቁጽሪ ቁጽርታት ኣበይ ኣለዉ? ኣብ ሙሉእ ቁጽርታት ኣለዉ። ስለዚ ሙሉእ ቁጽሪ ማለት መቑጸሪ ቁጽርን ባዶን ዝሓዘ እኩብ እዩ ማለት እዩ። ጽቡቕ። ድሕሪ እዚ ዘስታዊስና ኮይና፣ እሞ ኸዚ ኢንቴጀር ኣብ እኩብ ክንገልጾ ከለና እንታይ ክኾን እዩ ማለት እዩ? እንታይ እዩ ክኾን ኢንቴጀር ማለት? ኢንቴጀር ማለት ሕዚ እውን ነታ ሙሉእ ቁጽሪ ልበልናያ፣ ነታ ሙሉእ ቁጽሪ ንዓኣ ሓዊሱ፣ ንዓኣ ሓዊሱ ኣንጻር ናቶም ሙሉእ ቁጽርታት እውን እንትህልዎ እዩ። ናባዶ ኣንጻር ባዶ እዩ፣ መበቀል ስለዝኾነ መበቀል መበቀል እዩ። ንሓደ መበቀሉ መን ይኾን ኣሎ? ኣሉታ ሓደ ይኾን ኣሎ። ንክልተ ከዓ መበቀሉ መን ይኾን ኣሎ? ኣሉታ ክልተ ይኾን ኣሎ። ስለዚ እዞም ኣብዚ ዘለዉ ብምሉኦም ቁጽርታት ኣንጻሮም እውን ኢንቴጀር ማለት ናይ ሙሉእ ቁጽሪ፣ ሙሉእ ቁጽሪ፣ ናይ ሙሉእ ቁጽሪ ኣንጻሮም እውን ይኾን ኣሎ ማለት እዩ። ሙሉእ ቁጽሪ ኣበይ ኣሎ? ኣብዚ ኣሎ። ስለዚ ምን ሓዊሱ ኣሎ ማለት እዩ? ኢንቴጀር ማለት ኣንጻር ናዞም ሙሉእ ቁጽሪ ዝበልናዮም እውን ሓዊሱ ኣሎ ማለት እዩ። ሕራይ፣ እንድሕር እዚ ኮይኑ፣ ኢንቴጀር እንድሕር ከምዚ ጌርና ንትርጉሞ ኮይና፣ ከምዚ ጌርና እንገልጾ ኮይና፣ ብንጥፈት ኣቢልና ላብ ርትዓዊ ቁጽሪ ክንኣቲ ኢና ማለት እዩ። እስቲ ንርኣይ፣ ኣብ ሒሳብ ከም ዝተለመደ መጀመርያ ክኾን ዝኽእል ንጥፈት እዩ ክኾን ዝኽእል። ብንጥፈት፣ ንጥፈት ማለት እንታይ ማለት እዩ? ንጥፈት ማለት ካብቲ ቅድሚ ሕዚ ዝነበረና ፍልጠት፣ ክእለት ናብዚ ኸዚ ዘሎ ክፍሊ ኣምፂና ነገራት ንምፍታሕ ምሙካር ማለት እዩ። ስለዚ እዞም ዝስዕቡ ብምልክት ግለፅዎም፣ ብምልክት ግለፅዎም እዩ። ምልክት ኣለዎም እዩ። ምልክት እዩ። ስለዚ በዚ ምልክት እንድሕር ንገልፆም ኮይና፣ ሀ እንታይ ይብል? እኩብ ሙሉእ ቁፅርታት ይብል። እኩብ ሙሉእ ቁፅርታት ዓንቶ ተዘራሪብና ነርና። ሙሉእ ቁፅሪ ማለት ኢልና፣ መቑፀሪ ቁፅሪ ሓዊሱ ዜሮ ዘለዎ እኩብ እዩ ኢልና። ስለዚ መበገሲ ኣለዎ። መበገሲኡ መን እዩ? ባዶ እዩ። ካብኡ ናብ ሙሉእ ቁፅሪ እንትፀሓፍ ከምዚ ይኾን ኣሎ ማለት እዩ። ሙሉእ ቁፅሪ ማለት መቑፀሪ ቁፅርን ባዶን ዝሓወሰ እዩ ኢልና ምግላፅ ንኽእል ኢና ማለት እዩ። ካብኡ ኸ ቀፂላ ነላ ኸ? ቀፂላ ነላ እንደገና እኩብ ኢንቴጀር። ኣንቱ እውን ተነጋጊርና ነርና። እኩብ ኢንቴጀር ብዜድ እዩ ልውከል ኢልና። ብዜድ እንድሕር ልውከል ኮይኑ ኩሎም ኣሉታ ቁፅርታትን ኣሉታ ቁፅርታትን ሙሉእ ቁፅርታትን ይኾኑ ኣለዉ። ሙሉእ ቁፅርታትን ይኾኑ ኣለዉ። ኣንተ በልናዮ እንታይ እዮም እዞም ሙሉእ ቁፅርታት እዚኦም? ኣንፃራቶም መን ይኾኑ ኣለዉ ማለት እዩ? ኣሉታ ቁፅርታት ይኾኑ ኣለዉ ማለት እዩ። ፅቡቕ። እዚ ይመስል። እንድሕር እዚ ኮይኑ ብዛዕባ ሙሉእ ቁፅርን ኢንቴጀርን መቑፀርን ቁፅርን፣ እቲ ቁፅሪ 2 እንታይ ይብል? ነዞም ዝስዕቡ ሕቶታት መልሱ ይብለና። ሀ፣ ኣባላት ኢንቴጀራት ኮይኖም ኣባላት ሙሉእ ቁፅሪ ዘይኮኑ ቁፅርታት ዘርዝሩ እዩ። እዚ ቃል ግድል እዩ። እዚ ቃል ግድል እዚ ናብ ሒሳባዊ መግለፂ ክንፅሕፎ ናይ ግድን እዩ ክኾን ብዝርድአና። ኩሉ ነገር ቃል ግድል ናብ እንታይ ክቕየር ኣለዎ? ናብ ሒሳባዊ መግለፂ ክኸውን ኣለዎ። ስለዚ መልስና እንታይ ይኾን? ኢንቴጀራት ኮይኖም ሙሉእ ቁፅሪ ዘይኮኑ፣ ካብ ኢንቴጀር ዝጎደሎ ሙሉእ ቁፅሪ ሆል ናምበር ይኾን ኣሎ ማለት እዩ። ስለዚ ኣብዚ እስቲ ንቐንስ። መቑፀሪ ቁፅሪ ኢንቴጀር ማለት መን ኢልና እዩ ነርና? ኣንቶ ኢንቴጀር ማለት ኣሉታ ኩለን ዝሓዘ ሙሉእ ቁፅርን እንትኾን መን ንቕንስ ኣለና? ሙሉእ ቁፅሪ ኢና ክንቕንስ። ሙሉእ ቁፅሪ ንቕንስ። ስለዚ ንቐንስ፣ ነጉድል። ዜሮ ምስ ዜሮ ይጠፍአልና። ሓደ ምስ ሓደ፣ ክልተ ምስ ክልተ፣ ሰለስተ ምስ ሰለስተ እናበልና እዞም ብምሉኦም ቁፅርታት እዚኦም እንታይ ይኾኑ ኣለዉ? ይቕነሱ ኣለዉ ማለት እዮም። እንድሕር እዚኦም ተቐኒሶም መን ይቐርዩ ማለት እዩ? መን ይቐርዩ? ልቐረዩማ ኣሉታ ሰለስተ፣ ኣሉታ ክልተ፣ ኣሉታ ሓደ። እዚ እኒኦ ቀርዩ ኣሎ። እዚኦም ከዓ እንታይ ይበሃሉ? እዚኦም ኣሉታ ቁፅርታት። ኩሎም ኣሉታ ቁፅርታት ማለት እዩ። ርኢኹም? ስለዚ እንታይ ኮይኑልና ኣሎ? ኢንቴጀራት ኮይኖም ግን ሙሉእ ቁፅሪ ዘይኮኑ መን እዮም? ኣሉታ ሓደ፣ ኣሉታ ክልተ፣ ኣሉታ ሰለስተ እናበሉ ናብ ፀጋም ይኸይዱ ኣለዉ ማለት እዩ። ፅንፊ ኣልቦ እዮም እዚኦም። እዚ ፅንፊ ኣልቦ እዩ። ናብ ፀጋም ፅንፊ ኣልቦ ይኾን። ስለዚ ካብዚ ሓሳብ እዚ እንታይ ኢና ንርዳእ? እንታይ ኢና ንርዳእ? ናበይ ኢና ንኸድ ኣለና? እንታይ እዩ ዓላማና ኣብዚ? እንታይ እዩ ዓላማና ኣብዚ ዝብል ክንርኢ ኢና። ምክንያቱም ርክብ ክነውፅእ ኢና። ነዞም ኣብዚ እኒኦ ብምልኦም ርክብ ክነውፅእ ኢና ማለት እዩ። ፅቡቕ። ኸዚ ከዓ ኣባል ኢንቴጀር ዘይኮነ ቁፅርታት ቁፅሪ ፀሓፍ እዩ። ኣባል ኢንቴጀር ዘይኮነ ቁፅሪ። እዚ ልቢ በል። ኢንቴጀር እንታይ ኢልናዮ ነርና? ኢንቴጀር ማለት ሙሉእ ቁፅርን ኣንፃራቱን ዝሓዘ እኩብ እዩ ኢልና። ስለዚ ካብዚኦም ወፃኢ እንታይ ኢልና ንፅበ እዩ? ካብዚኦም ወፃኢ ጥቕልል ብልበለ እንታይ ክንብል ንኽእል ኢና? ጥቕልል ብልበለ ሓደ ነጥቢ ኣሉታ 1.5 ክንብል ንኽእል ኢና። 1.5 ናቱ ተፃራሪ እውን ክንብል ንኽእል ኢና። ኮታስ ደሲማል ቁፅርታት እንታይ ክንብል ንኽእል ኢና? ደሲማል ቁፅርታት ክንብል ንኽእል ኢና። ኣብ ኢንተጀር ለየለ መን እዩ? ደሲማል ቁፅርታት እዩ። ደሲማል ቁፅርታት ኣብ ኢንተጀር ክንረኽቦም ይንኽእል። ስለዚ መቁፀሪ ቁፅሪ ካብ ሓደ ይጅምር ኢልና መወዳእታ የብሉ፣ ፅርፊ ኣልቦ እዩ። ሙሉእ ቁፅሪ ካብ ባዶ ይጅምር ኢልና ናብ የማን። ኢንተጀር ከዓ ባዶን ኣወንታታት ቁፅርን ኣሉታታት ቁፅርን እንትኾን፣ ኸዚ ግን ካብኣቶም ዝወፀ ቁፅሪ እዚኦም ረኺብና ኣለና። ኣሉታ 1.5፣ 1.5፣ ኣሉታ 100፣ ጥቕልል ብልበለ ደሲማል ዝበሃል ቁፅርታት የለው እዩ። ኣብ ኢንተጀር እንታይ የለው? ደሲማል ዝበሃል ቁፅርታት የለው እዮም። ስለዚ ኣባል ኢንተጀር ዘይኮኑ ቁፅርታት ፀሓፍ እንድሕር ተባሂልና ብምልኦም ደሲማላት ይኾኑ ኣለዎ ማለት እዩ። ፅቡቕ። ቁፅሪ 3፣ ነዞም ዝስዕቡ ኢንተጀራት ኣብ ሕንፃፅ ቁፅሪ ኣቕምጥዎም እዮም። ኣብ ሕንፃፅ ቁፅሪ ኣቕምጥዎም። ሕንፃፅ ማለት እንታይ ማለት እዩ ዝብል መጀመርያ ትርጉሙ ክንነጋገር ኢና። ሕንፃፅ ማለት ሓደ መስመር ኮይኑ ካብ መቦቀል ተበጊሱ ንየማንን ንፀጋምን ዝኸድ መስመር ማለት እዩ። ዝኸድ ሕንፃፅ ማለት እዩ። ስለዚ እዚ ክንፅሕፎ ተለና እንታይ ይኾን ማለት እዩ? ሓደ ሕንፃፅ ኣለና። እዚ ሕንፃፅ እዚ ብክልቲኡ ኣንፈት ዝኸይድ እዩ። ፅንፊ ኣልቦ እዩ። ብክልቲኡ ኣንፈት ፅንፊ ኣልቦ እዩ። ስለዚ መበቀሉ ኣበይ ኣሎ? ባዶ ኣሎ መበቀሉ ማለት እዩ። ስለዚ ካብ ባዶ ንየማን ኣወንታታት ቁፅርታት እንትፀሓፉ፣ ካብ ባዶ ንፀጋም ከዓ ኣሉታታት ቁፅሪ ይፀሓፉ ማለት እዩ። ስለዚ ፀጋም ማለት እንታይ እናበልና ነርና ቅድሚ ሕዚ? ኣሉታ እዩ። ንታሕቲ እንታይ እናበልና ነርና? ኣሉታ እዩ። ኪሳራ እንታይ እናበልና ነርና? ኣሉታ እዩ። ንየማን እንተኢልና ኣወንታ እዩ፣ ንላዕሊ እንተኢልና እውን ኣወንታ እዩ፣ ትርፊ እንተኢልና እውን ኣወንታ እዩ እናበልና ነርና። ስለዚ እንድሕር ካብ ባዶ ንፀጋም ዘሎ፣ እዚ ፀጋም ኢና ኢልና ነውግዕ። እዚ ፀጋም እዩ፣ እዚ ከዓ የማን እዩ፣ እዚ ከዓ የማን እዩ። ስለዚ ንፀጋምን የማንን ዘለዉ ቁፅርታት ንመን ይኸልዎ ማለት እዩ? ኣሉታ 1፣ ኣሉታ 2፣ ኣሉታ 3ን ኣሉታ 4ን ኣለዎ ማለት እዩ። ንየማን ኸ እንታይ ይኾን ኣለዎ ማለት እዩ? ኣወንታ 1፣ ኣወንታ 2፣ ኣወንታ 3፣ ኣወንታ 4። ስለዚ ንፀጋምን የማንን ኢልና እንድሕር ንፅሕፍ ኮይና ንፀጋም ኣሉታ እዩ፣ ንየማን ከዓ ኣወንታ እዩ ማለት እዩ። ኣብዚ እንታይ ኢና ክንስተውዕል ዝግበአና? ከም ኣጋጣሚ ኮይኑ እቶም ሕቶታት ኣብ መስርዖም እዮም ዘለዉ፣ ብመስርዖም እዮም ተፂፎም እኒአው። ብመስርዖም ስለ ዝተፃሕፉ ኣብዚ ንምቕማጥ ኣየፀገመናን። መስመር ሕንፃፅ ብቻ ኢና ኣብ ርእሲኦም ጌርና። እንተ ደኣ ተዘባሪቖም ተትህልዩ ነይሮም ግን፣ እንተ ደኣ ተሓዋዊሶም ተትህልዩ ነይሮም ግን፣ እንታይ ኢና ክንገብር ማለት እዩ? ብመስርዕ ኢና ክንፅሕፎም ማለት እዩ። ሓደ ኢልና ክልተ፣ ክልተ ኢልና ሰለስተ፣ ኣርባዕተ እናበልና ሰዓባይን ቀዳማይን ዝብል ኣብዚ ክነስተውዕል ኢና ማለት እዩ። ፅቡቕ። ቀፂሉ ንሕቶን መልስን ዝተዘጋጀየ ሕቶታት ኣሎ። እዚኦም እንታይ ይብል? ቁፅሪ 1፣ ነዞም ዝስዕቡ ሕቶታት ናብ ቁፅሪ ቀይርዎም ይብል። ሓደ፣ ሀ፣ 75 ልዕሊ ፀፍሒ ባሕሪ። ለ፣ 14 ትሕቲ ባዶ። ሐ፣ 24 ኪሳራ። መ፣ 50 ብር ትርፊ። ቁፅሪ 2፣ ኣብነት ግቡእ ጉዝን ዘይግቡእ ጉዝን ክልተ ዘርዝሩ ልብል እዮም ነይሮም። ስለ ለዳመፅኹምኒ የቐንየለይ። ኔክስት፣ እቶም ዝቐረዩና ሕቶታት ንምስራሕ ንሙክር ኢና። Thank you.